ሰላም ሰላም ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ከመይ ቀኒኹም? ከም መቐጸልታ ናይቲ ኣብ ዝተፈላለዩ ትሕዝቶታትን ብዝተፈላለዩ ኣርእስታትን ኣጋይሽን ንመጸኩም፣ ሎሚ ድማ ኣብ ኣሰር ሰዓብ ናቱ ኣብ ሓደ ፍልይ ዝበለ ኩርናዕ መጺናኩም ኣለና። ዘለናዮ ቅንያት ኣዋርሕን ከም ዝትከታተልዎ ዘለኹም ብለምለም ዘጌጸን ዝወቀበን ክራማት እዩ ዘሎ። ኣዝዩ ደስ ዝብለካ፣ ተኸታተልዎ ኩሉ ድሕሬናን ቅድሜናን ኩሉ ከባቢና ማለት እዩ። እዚ እዋን እዚ ክረምቲ ከም ምዃኑ መጠን ብዘይካ እቲ ለምለም ምርኣይ፣ ብዘይካ እቲ ብሕጂ ዘተስፉ ምህርቲ ምጽባይ፣ ብበለስ እውን ኩሉ ህዝቢ ኤርትራ ደስ ኢልዎ ዘሎ ቅንያት እዩ እዚ እዋናት እዚ፣ እዚ ቅንያት እዚ ኣዋርሕ እዚ ማለት እዩ። ንሎሚ ኣምጺኤልኩም ዘለኹ ፍልይቲ ኩርናዕ ቁሩብ እውን ስእሊ ሒዝኩም ከም ዘለኹም፣ እዚ ብድሕሬና ዓጂቡና ዘሎ ስእሊ ኣብ ኤክስፖ ኢና ዘለና። ንሕጂ ክትሪኦ ከምዚ ተራ ነገር ክመስል ይኽእል ይኸውን። እዛ ብድሕሬና ትከታተልዋ ዘለኹም ናይ ቀደም ነፋሪት ሓደ ዓቢ ታሪኻዊ ፍጻሜ ዝሓዘት እያ እዛ ነፋሪት። ዝኸበርኩም ተኸታተልቲ፣ እዛ ነፋሪት እዚኣ ሓንቲ ካብተን ኣብ 1984 21 ጉንበት ብተጋደልቲ ህዝባዊ ግንባር ኮማንዶና ኣብ ቅያ 18 ደቃይቕ ናብ 33 ነፈርቲ ኲናት ናብ ሓሙኽሽቲ ዝቐየረ ስርሒት ሓንቲ ካብአን እያ። ኣብ ግዜ ኤክስፖ ኣብ ዝካየድ ዝነበረ ዝሓለፈ እዋናት ንቆልዑ ከም ትዕዝብቲ፣ ንኩሉ ኣብ ዝበጻሕ ድማ ንክዕዘባ መጽያ። ቆልዑ ድማ ውሽጣ እናኣተዉ ይዘናግዑላ ነይሮም፣ ከምዚ ሕጂ ኮሮና ፌስቲቫል ከይዓንቀጾ። ብዝኾነ ሎሚ ሰፊሕ ትሕዝቶ ብዛዕባ እዚኣ ኢና ክንዛረብ። ንምዝኽኻር ግን ኣብቲ ሽዑ እዋን ምድምሳስ 33 ነፈርቲ ስርዓት ደርግ ብጀጋኑ ኮማንዶ ኣብ ጉንበት 21 84 ከም ተፈጸመ ፍሉጥ እዩ። ኣብ ቅያ 18 ደቃይቅ ቅጽበታዊ ግዜ ብዝተኻየደ ሃንደበታዊ መጥቃዕቲ ኮማንዶ ህዝባዊ ግንባር ኣብ ሕምብርቲ ኤርፖርት ኣስመራ 33 ነፈርቲ ናብ ሓሙሽቲ ከም ዝተቐየረ ይፍለጥ። ስርዓት ደርግ ብሰንኪ እቲ ዝተፈጸመ ስርሒት ዕብድብድ ከም ዝኣተዎ፣ እታ ነዚ ስርሒት እዚ ዘዐወተት መዐወቲት ካርታ ናይ ውድብ ህዝባዊ ግንባር ዝሰደደ ድማ ኣቶ ተስፎም ሃብተሚካኤል ኮድ ጌታቸው ምዃኑ፣ ኣቶ ተስፎም ኣብ ሕምብርቲ ኤርፖርት ኣስመራ ምስ ስርዓት ደርግ እናሰርሐ፣ ብታሕቲ ታሕቲ ግን ብስዉር ምስ ህዝባዊ ግንባር ዝሰርሕ ዝነበረ እዩ። እታ ናይ ሽዑ ፍጻሜ ድማ ኣብ ወለዶታት ኤርትራ ኣዝዩ ክዝከር እትነብር ፍጻሜ ታሪኽ ኮይና ኣላ። እሞ ዝኸበርኩም ተኸታተልትና፣ እዛ ኩሉ ግዜ ኣብ ኤክስፖ ትርእይዋ ዝነበርኩም ሓንቲ ካብተን ኣብኡ ዘለዋ ዝተቓጸላ ነፈርቲ፣ መብዛሕትኹም ከም ተራ ነገር ትመስለኩም ነይራ ትኸውን። እዚኣ ግን ከምዚ ቀዲምና ዝበልናዮ ሓደ ዓቢ ሰነድ ታሪኽ ሒዛ ትርከብ እያ። ብዛዕባ እዚኣ ካብቶም ነተን ናይ 33 ነፈርቲ ኲናት ካብ ዘቃጸለት ወረቐት፣ መዐወቲት ወረቐት ዝሰደደ ኮድ ጌታቸው ዝጽዋዕ ኣቶ ተስፎም ሃብተሚካኤል ሕጂ እውን ኣብ ጎንና ኣሎ። ነዛ ፍጻሜ እዚኣ ከብርሃልና ብቐጥታ ዓዲምና ኣለና። ኣቶ ተስፎም፣ እሞ ሎሚ እውን ዕዱምና ኮይንካ፣ ኣብ ዝሓለፈ ክፋል እውን ሰፊሕ ብዛዕባ ምድምሳስ ነፈርቲ ውግእ ጸላኢ 33 ነፈርቲ ተቓጸላ፣ እታ መዐወቲት ካርታ ንስኻ ኢኻ ሰዲድካያ። ሽዑ ኣብቲ ቀዳማይ ክፋል ሰፊሕ መረዳእታ ንህዝቢ ንተዓዘብትና ኣመሓላሊፍካ ነርካ እሞ፣ ሎሚ ግን ብተናጸል ኣብዛ ነፋሪት እዚኣ ናይ ቀደም ካብተን ተቓጸላ ሓንቲ ዝኾነት ኣብኣ እናኣተኻ ንተኸታተልቲ መብርሂ ክትህቦም ብቐዳምነት እንቋዕ ደሓን መጻኻ። እንቋዕ ደሓን ጸናሕኩም። ሕራይ እሞ ብቐጥታ ናብ ዕላልና ክንኣቱ፣ እስከ ገለ ድሕረ ባይታ ናይዚኣ ክትጅምረልና እሞ ናብቲ ዋና ዛዕባና ክንኣቱ። እዛ ነፋሪት እዚኣ ሓንቲ ካብተን ናይ ሶቭየት ሕብረት ናይ ስለያ ነፈርቲ እያ። ከምቲ ክትብሎ ዝጸናሕካ ቀላል ክትመስል ትኽእል ትኸውን፣ እንተኾነ ግን እዛ ነፋሪት እዚኣ ሳብማሪን ዲቴክተር እያ ትበሃል። ሳብማሪን ዲቴክት ትገብር ነፋሪት እያ። ዓቢ ካሜራ ነይርዋ ኣብዚ ትሕታ ኣብ ከብዳ። በዚ ታሕቲ ማለት እዩ። እወ፣ ብታሕቲ። ሕጂ ግን የለን። ኣብቲ ግዜ እቲ ተቓጺሉ ክኸውን ይኽእል ኣብቲ ስርሒት ናይ ኤርትራውያን ኮማንዶ እምበር፣ ካሜራ ነይርዋ፣ ዓቢ ካሜራ ፖድ፣ ክንዲ መኪና ማለት ሰብ፣ ክንዲዘን ናይ ገዛ መካይን ዝኸውን ካሜራ ኣብ ትሕቲ ከብዳ ነይርዋ፣ ጠልጠል ዝበለ ንሪኣ ነይርና ቀትሪ ቀትሪ ክትመጽእ ከላ። እወ። ስለዚ መበገሲ ቦታኣ ኣብ የመን እያ ሰፈራ ነይሩ። ኣብ የመን ክትቅመጥ ከላ ንግሆ ካብ የመን ተበጊሳ፣ ካብ ደቡብ የመን፣ ካብ ዓደን ማለት እንድዩ፣ ናብ ባሕሪ ኤርትራ እያ ትመጽእ። እንታይ እዩ ኣብቲ ግዜ እቲ እንታይ እዩ ዝበሃል ነይሩ? ሻዕብያ ሲ ሳብማሪን ኣለዎም። እዘን ሳብማሪን እዚኣተን ከኣኒ እዛ ኣውሮፕላን እዚኣ ኤሉዥን እያ ትበሃል ሽማ እኳ፣ ከም በቲ ናታቶም ብናይ ሩስያ ኣጸዋውዓ ኤሉዥን ይብልዋ። ስለዚ ሳብመሪን ዲቴክተር እያ። ንግሆ ካብ ዓደን ተበጊሳ ንኹሉ ባሕሪ ኤርትራ ክትዞሮ ትውዕል። ዜራ ክትስእል ትውዕል። ኣማስያኣ ነስመራ መጺኣ ፊዩል መሊኣ ተመሊሳ ድማ ንዓደን ከይዳ እያ ትሓድር። ኣብ ኣስመራ ፈጺማ ኣይትሓድርን እያ። ኣብ ቀይሕ ባሕሪ ውዒላ ሙሉእ መዓልቲ፣ ኣብ ድሕሪ ቀትሪ ሰዓታት፣ ሰዓት 4፣ ሰዓት 5 ክኸውን ከሎ ነስመራ መጺኣ ሪፊውል ገይራ ተመሊሳ ንዓደን ትኸይድ። ኣብ ዓደን ሓዲራ ንጎ ኸኣ ተሲኣ፣ ከምዚ ሩቲን ስራሕ እዩ ነይሩ ማለት እዩ። ሽዑ ነዚ ባሕሪ ፓትሮል እዮም ዝገብርዎ ነይሮም ባዕላቶም ሶቭየት ሕብረት። ስለዚ እዚኣ መጺኣ መሊኣ ነዳዲ ንዓደን። እዚ ስራሕ ነይሩ። ሽዑ ለይቲ ግን ኣብዚ ሓዲራ። ናይ ኣጋጣሚ። ናይ ኣጋጣሚ እዩ። ስለዚ ብ21 ጉንበት 1984 ምዑታት ኮማንዶና ኣብ ሓይሊ ኣየር ኣትዮም ነተን 33 ነፈርቲ ከቃጽሉ ከለዉ፣ ንሳ ድማ ኣብቲ ከባቢ ፓርክ ገይራ ነይራ፣ ጠጠው ኢላ ሓዲራ። ማለት ምንታይ ምኽንያት ነይሩ ክንፈልጥ ኣይንኽእልን ኢና፣ ግን ሓዲራ ኣይትፈልጥን። ሽዓ ለይቲ ግን ኣብኣ እያ ሓዲራ። ኣብኣ ምስ ሓደረት፣ እቲ ባርዕ ምስ ተጀመረ፣ ንሳ እውን በቲ ዝወረዳ ባርዕ ተሃሚኻ ምስኣተን፣ ምስተን 33። ሕጂ ምናልባት እቲ ዝነበረ ጸለሎ ገለመለ ከይዱ እምበር፣ ሽዑ ጸላም እያ፣ በቃ ጸለሎ እያ ትመስል ነይራ። ኣብቲ መጀመርታ ክንሪኣ ከለና፣ እቲ ዝዓነዋሉ ለይቲ፣ እቲኣተን ኣብ ስክራፕ ተቐይረን እየን። እዚኣ ድማ ኢንጂና ወዲቑ፣ እቲ ጋን ፖድ፣ እቲ ካሜራ ፖድ ወዲቑ፣ መንገብገባ ኩሉ ኣብኡ ከሎ ኣይወደቐን፣ ግን ኣብኡ ከሎ ተሰላሊዑ ነይሩ። እታ ዕድል ከኣ ረኺባታ፣ ምስተን ኣባጊዕ ሽዑ ዝነበራ ናይ ሚጋት ምስአን ሓሪራ። መንገብገባ እውን ሽዑ ምስ ተሰልዐ የለን ሕጂ ምስኣ። እወ፣ ካብ ሰምበል ብቐጥታ ድሕሪ ክንደይ ግዜ ናብ መዓስከር ደንደን እዮም ኣምጺኦማ። ዝኾነ ሰብ ክሓልፍ ከሎ በዚ ናይ እንዳ ሚካኤል ዘሎ ካንቸሎ ናይ ቃኘው ኣብኡ ትረአ ነይራ። መን እዮም ኣምጺኦማ? ድሕሪ ናጽነት? እወ፣ ድሕሪ ነጻነት ኣብኡ ኣምጺኦማ። ዝኾነ ሰብ ክትሓልፍ በቲ መንገዲ ይርእያ ነይሩ። ደሓር ሓሲቦም ሓሲቦም ከኣ ኣብዚ ናይ ኤክስፖ ግዜ ከኣ ኣብዚ መጺኣ ሰብ ይሪኣ ነይሩ። ግን እቲ ሰብ ከም ነፋሪት እምበር እንታይ ቁም ነገር ኣለዋ፣ እንታይ ታሪኽ ኣለዋ ዝፈልጥ ዋላ ሓደ ሰብ የለን። ኣነ ከም ሰብ መጺኤ ኣብዚ ክርኢ ኢለ ምስ መጻኹ ሓደ ግዜ ርእየያ። እንተረኣኹዋስ ንሳ እታ ኤሉዥን ናይ ኮማንዶ ደዕነዋ ነፋሪት ምዃና ምስ ረኣኹ ብጣዕሚ ተኣሽሙ ኮይነ ሰንቢደ። ብኡ መሰረት እየ መጺኤ ሎሚ እዚ ዝገልጽ ዘለኹ። ግብሪ እውን ኣውዒልና ኣለና። ስለዚ ኣብቲ ለይቲ እቲ፣ ኣብቲ ዕዉት ለይቲ፣ እዛ ነፋሪት እዚኣ ከምቲ ዝበልኮ ቀዲመ ሓዲራ ዘይትፈልጥ፣ ሽዑ ለይቲ ዕምራ ስለ ዝኣኸለ ክትሕረድ ኢሉ እዩ ምጺዋ። ከምዘን ኣባጊዕ ንሓርደን ክትሕረድ ብህዝባዊ ግንባር መጺኣ፣ ህዝባዊ ግንባር ከኣ ሓሪድዋ። እናሃለ ሕጂ ኣስከሬና ንሪኦ ኣሎና። ስለዚ ምስኣ ኣብቲ ቦታ ክትሓርድ ከላ በይና ኣይነበረትን። ስኳድሮን ናይ ሓይሊ ኣየር ነፈርቲ ሚጋት ነይረን። ስኳድሮን ሚግ 21፣ ስኳድሮን ሚግ 23፣ ስኳድሮን ሚግ MI 24፣ ከምኡውን MI 17 ዝበሃላ ናይ ትራንስፖርት ሄሊኮፕተራት ኣብ ዙርያኣ ነይረን። ስለዚ እሰን ኩለን ኣብ ሓሙኽሽቲ ተቐይረን፣ ኣብ ቁርጽራጽ ታኒካታት እየን ተቐይረን። እተን ሚጋት ሽዑ ድሓረራ ከም መጽሓር ሓዊ ኢኻ ክትብለን ትኽእል። ነፈርቲ እየን ነይረን ኢልካ እውን ክትኣምነለን ኣይትኽእልን ኢኻ። ስለዚ ብኸምዚ መንገዲ እያ እዛ ነፋሪት እዚኣ መጺኣ ኣብዚ ዘላ እሞኒ። ስለዚ ህዝቢ ተፈለጣ እንተረኣያ፣ እቲ ጅግንነት ናይ ህዝባዊ ግንባር ከኣ ስጋዕ ክንደይ ምዃኑ ንኽፍለጥ፣ ሰብ እውን ንኽፈልጦ ታሪኽ እዩ። ታሪኽ እንዳተቐብረ፣ ታሪኽ እንዳተቐብረ እንዳተባህለ እንዳተነግረ፣ ካብዚ ዝዓቢ ታሪኽ የለን። እዚ ታሪኽ እዚ ንወለዶታት ክሓልፍ ኣለዎ። እቶም ሰራሕቱ ሰሪሖሞ እምበር ኣይርእይዎን እዮም። ኣነ ግን ዕድለኛ ኮይነ ኣብቲ ከባቢ፣ ኣብቲ ቦታ ትሰርሕ ስለ ዝነበርኩ፣ ኣብ ክንዲ ህዝባዊ ግንባር ኮይነ ከኣ ብዓይነይ ርእየ እምስክር ስለ ዘለኹ፣ ብጣዕሚ፣ ብጣዕሚ፣ ብጣዕሚ ሕጎስ። ምኽንያቱ እንቋዕ እባ ኣብኡ ጸናሕኹ እየ ዝብል። ምኽንያቱ ነፈርቲ ብሓሙሽተ ክቕየራ ከለዋ ርእየ፣ ወዲ ረጋሒት ወዲቑ ከሎ ርእየ፣ ኩሉ ርእየ። ዘይረኣኽዎ ነገር የለን። ዝበሃል ዝነበረ ኩሉ ብዛዕባኦም፣ ብዛዕባ ህዝባዊ ግንባር ኩሉ ሰሚዐ። እቲ ግብረ መልሲ ሽዑ ናይ ደርጊ ማለት እዩ። እወ፣ ሰሚዐ። መንግስቱ መጺኡ መርድእ ምስ በጽሖ፣ ስታፋቱ ሒዙ ካብ ኣዲስ ኣበባ ልክዕ 21 እንድየን ሓሪረን፣ እሱ ከኣ ንጽባሒቱ 22 ሰዓት 3 ክኸውን ከሎ፣ ምሉኣት ስታፋት ናይ ምክልኻልን ሒዙ እዩ ነስመራ መጺኡ። መጺኡ ከኣ ብቐጥታ ኣብቲ በረራ መስመር ዝበሃል ኣብኡ እዩ መጺኡ። ንሱ ከይመጸ ከሎ ነቲ ቁርጽራጸን ኩሉ ኣብ ሓደ ቦታ እዮም ኣኪቦሞ። ኩምራ ሓፂን መፂን እዩ ኮይኑ። ናይተን ነፈርቲ ዝተቓጸላ። ናይተን ዝነፈራ። እዚኣ ጥራይ እያ ምስ ነብሳ ማለት ሲ ነፋሪት ትመስል እምበር ካልእ ነፈርቲ ኣይመስላን እየን ነይረን። ስለዚ ኣነ ሽዑ ሪኤ ሕጂ እውን ዝረኣኽዎ እምስክር ኣለኹ፣ እሕበን ከኣ። ምኽንያቱ ኣነ ኣብ ውሽጢ ኣስመራ ኮፍ ኢለ፣ ጀጋኑ ከኣ ኣብ በረኻ ኮይኖም ሓመድ እንዳተጋበሩ እንታይ እየ ዝብል ነይረ። ኣነስ ብዝነበረኒ ቁመና በረኻ ከይደ ክዋጋእ እምበር ኣብ ገዛ ኮፍ ኢለ ወረቐት ክጽሕፍ፣ ሓበሬታ ክህብ እቕበሎ ኣይነበርኩን። እዋ። ምኽንያቱ ከም ሰብ ክዋጋእ እደሊ ነይረ፣ ግን ኣይኮነለይን። ህዝባዊ ግንባር ከኣ ንሜዳ ንክመጽእ ብዙሕ ግዜ ሓቲተ፣ መስዋእቲ ኣብ ገዛን ኣብ በረኻን ኩሉ ሓደ ስለ ዝኾነ፣ ኣብታ እዋ። ዘለኻያ ቦታ ኣብኣ ጽናዕ፣ መስዋእቲ ኩሉ ሓደ እዩ ስለ ዝበሉኒ ተተባቢዐ፣ ጸኒሐ፣ ኩሉ ከምዚ ክዛረቦ ዝጸናሕኩ ሪኤ ተሓጒሰ ኸኣ። ሕጂ ናይ ታሪኽ ዕድለኛ እየ። እዚ ስለ ዝኾነ ኸኣ እቲ መግለጺ ዝህብ ዘለኹ። ስለዚ ሓሪሮም በዓል መንግስቱ ሃይለማርያም ሪኦመን ንወዲ ረጋሒት ከይዶም ኣብቲ ቦትኡ በጺሖሞ ርእይዎ። ሓደ ካብቶም ኮማንዶ ዝወደቐ እዩ። እወ፣ ሓደ ካብቶም ኮማንዶ ዝወደቐ። ኩሎም እቶም ስታፋት መጺኦም ሪኦሞ ከይዶም። ኣነ እውን ቅድሚ ሶም ምምጽኦም ምስቶም ኢትዮጵያውያን መሳርሕተይ ከይደ ንወዲ ራጋሒት ኣብቲ ዝወደቐሉ ቦታ ከይደ ርእየ እየ። ክሪኦ ከለኹ ከም ቀሊል ኣይወሰድኩን ሽዑ። ሕጂ እንታይ እየ ኢለ፣ ኣነስ እዚ ዕድል ዝስ ምናልባት ዕድል ተተረኺቡ ክነግር እኽእል ዶኾን? መግለጺ ክህብ እኽእል ዶኾን? በቃ ክገልጽ ትኽእል ዶ? ምኽንያቱ ህዝባዊ ግንባር ሰሪሓቶ እያ እምበር ኣይረኣየቶን። ኣነ ግን ኣብ ክንዲ ህዝባዊ ግንባር ኮይነ ኩሉ እቲ ስርሒት ርእየ እምስክር ኣለኹ፣ ሕጂ እውን እምስክር ኣለኹ። ስለዚ ተሓጒሰ ሽዑ እንቋዕ እባ ጸናሕኹ። ወዲ ረጋሒት ወዲቑ ደው ኢለ ኣለኹ ኣብቲ ልዕሊ ሬስኡ ጠጠው ኢለ ርእየ ምስቶም ኣምሓሩ። እሶም ክዛረቡ ከለዉ ንሶም ክነብዑ ኣይከኣሉን። ኣነ ግን ብኸብደይ ብውሽጢ ነቢዐ ግን እንታይ ሓደ ነገር ግን ኣብ ነብሰይ ከየርኢ ከኣኒ በቲ ሓደ መንገዲ ስግኣት ነይሩኒ። ከይፈልጡኒ እየ እምበር ካልእ ዋላ ሓንቲ ኣይነበረን። ስለዚ ብኸምዚ ኣብ ቁም ነገር ዝወዓልኩሉ መዓልቲ ብጣዕሚ የሐጉሰኒ፣ ምውዳበይ የሐጉሰኒ። ዓመታት ሰሪሐ፣ ካብ 1974 ጀሚረ ክሳብ 1991 ኣብቲ ቦታ ኣለኹ። ብስውር ትሰርሕ ነይርካ? ብስውር እሰርሕ ነይረ። ከም ሰብ ምስቶም መሳርሕተይ ዝነበሩ ኢትዮጵያውያን ጽቡቕ ፍቕሪ፣ ጽቡቕ ርክብ እዩ ነይሩኒ። ምኽንያቱ ሓደ ካብቲ ዝዓበየ ንዓይ ከም ሽፋን ዝኾነኒ ኣባል ኢሰፓ ኮይነ ስለ ዝነበርኩ፣ እዚ ኸኣ ባዕላቶም እዮም ኣብቲ ስራሕ ኣእትዮምኒ። በቲ ዝነበረኒ ርክብ ምስኣቶም፣ በቲ ዝገብሮ ስራሕ ግዲ ፈትዮምኒ ኣባል ክኸውን ተሓቲተ ኣብ ኢሰፓ። ኣብ ኢሰፓ። ኣብ ኢሰፓ። ሕጂ ኣነ ከኣኒ ነዚ ናብ ናይ ኢሰፓ ኣባል ምዃን ከም ክሕደት ኮይኑ ስለ ተሰማዓኒ፣ ኣነ ጸገም ረኺበ ኣለኹ፣ ከምዝን ከምዝን ይብሉኒ ስለ ዘለዉ፣ ንሜዳ ክመጽእ እየ ኢለ ምስ ሓተትኩ፣ እዚ ዓቢ ቁም ነገር እዩ። ወዮ እኳ እንተዝከኣልሲ፣ ገንዘብ ከፊልና ኣባል ንኽትከውን ምገበርና፣ ባዕላቶም እቶ ካብ በሉኻ ግን እቶ ኣጆኻ፣ ኣጆኻ ቀጽል ኢሎም ስለ ዘተባብዑኒ፣ ብሕልፊ ሽዑ ድማ ድሕሪ እቲ መልእኽቲ ምስ ነገርኩም እሞ ከምኡ ምስ በሉኒ፣ ብጣዕሚ ስራሐይሲ ኣድማዒ እምበኣር እዩ፣ ግንባር ፈልጦ እዩ፣ ግንባር እጠቕሞ እምበኣር ኢለ ሽዑ እየ ዝያዳ ተተባባዕኩሉ ከማን። ኣብቲ እዋን እቲ? ኣብቲ እዋን እቲ እዋን። ከምዚ ኢለ እቲ ስራሕ ስራሕኻ ቀጺልካ? ቀጺለ። ኣቶ ተስፎም፣ እዋ። ሎሚ ድሕሪ ነዊሕ ዓመታት ምልስ ኢልካ ንታሪኽ፣ ነዛ ሓንቲ ካብተን ተረፍ 33 ዝተቓጸላ ነፈርቲ ኲናት ዝኾነት፣ ሕጂ ኣብ ኤክስፖ ትርከብ፣ ነዘንትወላ እውን ንትርኸላ እውን ዘለና ክትዕዘባ እንከለኻ፣ እዋ። እንታይ ዓይነት ፍጻሜታት ናይ ታሪኽ ይቕጀለካ ኣሎ ኣብ ውሽጥኻ? እስከ ንተኸታተልቲ ኤኤምኤን እስከ ብዝርዝር ኣዕልሎም። እወ፣ እንታይ እዩ እቲ፣ ኣነሲ እዚ ስራሕ ንብሎ ዘለና ተወዲበ ክሰርሕ ከለኹ፣ መዓልታዊ ብዛዕባ እዘን ነፈርቲ ሕቶታት ክቐርበለይ ከሎ፣ ብዛዕባ መሳርያ ዴፖ ክሓትኑ ከለዉ፣ ዝኾታ ኩሉ ብዛዕባ እቲ ኣብቲ ቦታ ዘሎ ሓበሬታታት ክሕተት ከለኹ፣ ሓደ መዓልትስ ነዘን ዝሓትኑ ዘለዉ ነፈርቲ ሲ ሓደጋ ክወድቅወን ከም ምዃኖም ይርድኣኒ ነይሩ። ግን ምስቲ ዝነበረ ኩነታት ብምንታይ ክኣትዉ ይኽእሉ ናብ ሰምበል? በየን ገይሮም ሲ ክረኽቦን ይኽእሉ ነዘን ነፈርቲ እዚኣተን እናበልኩ እየ ኣብ ነብሰይ ተኣሽሙ ዝገብር ነይረ። ስለዚ እቲ ኣገባብ እንታይ እዩ ክኸውን ዘለዎ ኢለ ዝሓስቦ ነበርኩ። ብህዝባዊ ግንባር ባዕላቶም ኣትዮም ነዘን ነፈርቲ እዚኣተን ከንድድወን እኽእሉ እዮም ኢለ እሓስብ ኣይነበርኩን። እንታይ ደኣ ኣነ ስለ ዝኾንኩ ውፉይ ኣብቲ ቦታ ኮይነ ዝሰርሕ ዘለኹ፣ ሓደ መዓልቲ ንዓይ ባዕለይ ብኣካል ከምዚ ናይ ፍልስጤማውያን ዝገብርዎ ኣብ ሓደ ቦታ ኣትዮም ፈንጂ ጠምጢሞም ኣብ ነብሶም ነቲ ዝደልይዎ ስርሒት ዘስልጡ ዝነበሩ፣ ከምኡ ኣነ ባዕለይ ሱሳይድ ገይረ ነዘን ነፈርቲ ኣብቲ ዘለዎ ቦታ ኣትየ ከንድድ እየ እምበር፣ ህዝባዊ ግንባር ባዕሉ መፂኡስ ነፈርቲ ከንድድ ኢለ ኣነ ኣብ ሓንጎለይ ሓሲበ እውን ኣይፈልጥን እየ ነይረ። ምስ ኮነ ግን ገሪሙኒ። እምበር ኣነ ንነብሰይ ባዕለይ ሱሳይድ ክገብር እየ እብል ነይረ እምበር፣ ንሶም ከኣ ናታቶም ሱሳይድ ዝገብሩ ኣካላት ኣቑሞም እዮም ነይሮም። ንዓይ ከኣ ዘተባብዑኒ ነበሩ። ካልእ ነገር እዩ። እተባባዕ ነይረ። ኣጆኻ፣ ኩሉ እቲ ትገብሮ ዘለኻ የሐጉሰና ኣሎ፣ ይመጸና ኣሎ እንዳበሉ ከኣ ንሳቶም ለይትን መዓልትን እዮም ዘተባብዑኒ ነይሮም። መወዳእታ ብፍላይ ሕጂ እዚኣ ክትርኢ ከለኻ ሲ፣ እዛ ነዕለላ ዘለና ክትሪኣ እንከለኻ እንታይ ዓይነት ዝኽርታት ይመላለሰካ ኣሎ? ኣነ እቲ ናይ ሽዑ ለይቲ መዳፍዕ ክትኮስ ከሎ፣ እቲ ተሸኪመንኦ ነበራ እተን ነፈርቲ ቦምባታት ክዓኑ ከሎ፣ ከንቀጥቅጥ ከሎ ኣብ ገዛይ ኮይነ ዝሰምዕ ነይረ። ዋላ እቲ ናይቲ ባርዕ ሃልሃልታ እውን ኣብ ገዛይ ኮይነ ብማዕዶ ባና ይርኢ ነይረ። ስለዚ እሱ እዩ ዝዝከረኒ። ክመጽእ ከሎ ከምዚ ሕጂ፣ ከምዚ ሕጂ ከይኮነ እዚ ኤክስፖ ጣሽሙ ከይመጸ ከሎ፣ ጠጠው ከይበለ ከሎ በዚ ናይ ኮሮና ምኽንያት መመጽኤ ከምዚ ናይ ስጋ ሒዝንስ መጽኤ ከይረኣኽዋ እውን ወጽእ ኣይነበርኩን። ኣብ መጽእ ግን መንእሰያት ቆልዑ ህጻውንቲ ክጻወቱ፣ እቲ ውሽጢ ክስዕስዑ፣ ኮፍ ኢሎም ክትስኡ ይርኢ ስለ ዝነበርኩ፣ እዚኣስ እኮ ታሪኽ ዘለዋ እያ፣ ስለምንታይ እያ ከምዚ ኮይና ኣብዚ ኣብ ፍሉይ ቦታ ሙዚየም ተትግበር ነይራ እየ ዝብል ነይረ። እወ፣ ከምኡ እየ ዝሓስብ ነይረ። ስለዚ ሕጂ ግን ምናልባት ንዝመጽእ ግዜ ይግበረላ ኸውን ወይ ትለዓል ትኸውን ካብዚ እውን፣ ካብዚ ዘላቶ ቦታ ተላዒላ ኣብ ምቹእ ቦታ ናይ ሙዚየም ናይ ቤተ መዘክር ናይ ኤርትራ ክትህሉ እምነየላ በቃ። ጽቡቕ ኣቶ ተስፉ። ኣብ ዘረባኻ ካብተን ሽዑ ነፈርቲ እዚኣስ ቀጻሊ ምሸት ምሸት ኣብ የመን ትሓድር ነይራ ኢልካያ። እዋ። ስለምንታይ እዚኣ ብተናጸል በይና የመን ትሓድር ነይራ? እተን ካልኦት ከ ስለምንታይ ኤርፖርት ትሓድራ ነይረን? እዚኣ ግን የመን ትሓድር ነይራ። እንታይ እዩ ፍሉይነታ? እቲ ፍሉይነት እኮ እቲአን እተን ነፈርቲ ዝሓድራ ናይ ኢትዮጵያ እየን። እዚኣ ግን ናይ ሶቪየት ሕብረት ኮይና ሶሻሊስት ስለ ዝነበሩ መንግስቱን እቲ ናይ ሽዑ ዝነበረ ናይ ደቡብ የመን መንግስትን ኣብ ሓደ ዓይነት መስርዕ ስለ ዝነበሩ ሕልውሎም እዮም ነይሮም። ሶቪየት ንኢትዮጵያን ንየመንን ነቲ ባሕሪ እቶም ኣንጻሮም ዝኾኑ ብሳብማሪን ይንቀሳቐሱ እዮም ኣብቲ ሬድ ሲ ይበሃል ስለ ዝነበረ ንዕኦም ንኽሕግዙ ኢሎም እዮም ዝመፁ ነይሮም። ስለዚ እዛ ነፋሪት እዚኣ ዋንነታ ኹን ኩሉ ናይ ሩስያ። ሕጂ ንሶም እንታይ እዮም ዝገብሩ? እቲ ተልእኾ ድህብዎም መንግስቶም እዩ ድህቦም። ካብ ክሬምሊን እዮም ትእዛዝ ዝቕበሉ። እቲ ትእዛዞም ካብኡ እዩ፣ ካብ ካልእ ቦታ የለን። ስለዚ መፂኦም ካብ ደቡብ የመን ካብ ዓደን ነዚ ባሕሪ ሙሉእ መዓልቲ ክትዞር እያ ፓትሮል ክትገብሮ ትውዕል። መወዳእታ ነዳዲ ስለ ትውድእ ክትምለስ ኣይትኽእልን እያ። ነስመራ መፂኣ እያ ሰዓት 4 ክኸውን ከሎ ነዳዲ መሊኣ ተመሊሳ ምሕዳራ ንየመን ትኸይድ። ካብ የመን ንፅባሒቱ ንጎ ከዓ ተሲኣ ከምዚ ሩቲን ስራሕ እዩ። መዓልታዊ እያ ትመፅእ፣ መዓልታዊ ትመፅእ፣ መዓልታዊ ከዓ ትኸይድ። ሽዑ ግን ሓሲቡላ ግዲ ኮይኑ ኣስመራ። ሽዑ ግን ሓሲቡላ እንድዩ፣ መዓልታ ኣኺሉ እዩ ማለት እንድዩ። ኣብኣ ሓዲራ፣ ኣስመራ ሓዲራ። ኣስመራ ሓዲራ። ሽዑ ምስ ረኣናያ ገሪሙና እኮ፣ እዚኣ ናበይ መፀት? ከመይ ኢላ ኣብዚ ሓዲራ? ኩሉ ሰብ እዩ ዝፈልጥ። ሰንቢዶም ከማን ተማምሓሩ። ኣንተ ኤሉዥን እኮ ተቃጠለ። ናይ ነብሶም ገዲፎም ነዚኣ ሓዚኖምላ። ኤሉዥን እዮም ዝብሉዋ ነይሮም? ኤሉዥን እያ ትበሃል። እዚኣ ኤሉዥን እያ? እወ፣ ኤሉዥን እያ እኮ። ኤሉዥን ሳብመሪን ዲቴክተር እያ ትበሃል። እዚኣ? እወ። እዚኣ ኤሉዥን ሳብመሪን ዲቴክተር እያ። ስለዚ ብኸምዚ እቲ ኩነታት። እወ። ሕጂ ኩሉ ዋላ እቲ ውሽጣ እውን ናብ ገልዕታት እዩ ተቐይሩ። ኣዝዩ ዝገርም እዩ እቲ ታሪኽ ኣቶ ተስፎም። እስከ ሽዑ ኣብቲ እዋን እቲ ብሓፈሻ 33 ነፈርቲ ስርዓት ደርግ እየን ተቓጺለን እሞ፣ እወ። እዚኣ እውን ሽዓ ለይቲ እያ ኣስመራ ሓዲራ ኣብታ ሽዓ እዋን። ኣስመራ ሓዲራ ኣይትፈልጥን እያ። እወ። ሰዓት ክንደይ ይኸውን ነይሩ እቲ ቃጸሎ ሽዑ? ኣጋ ፍርቂ ለይቲ ገጽ እዩ። ፍርቂ ለይቲ ሰዓት 1 ገጽ እዩ። ኣብታት እዩ። እወ። ኣነ ከቢድ ድምጺ ናይ ቦምባታት ምስ ሰማዕኹ ተሲኤ። ተሲኤ እንታይ ኢለ ኣብ በሪኽ ቦታ ወጺኤ፣ እስካላ ነይሩኒ ኣብቲ ገዛና። ኣብኡ ኮይነ እንተረኣኹ ናብዚ ገጸይ ባና፣ ካብኡ ኸዓ ቁርጽራጽ ሓጺን ናይቲ ዝፍንጀር ነበረ ቦዲ ናይተን ኤርክራፍት ሰማይ ዓሪጉ ክወርድ ከሎ ርኢ ስለ ዝነበርኩ፣ ኦሮማይ ሰምበል፣ ሰምበል እያ ተፈሪዳ ዘላ ሎሚ ለይቲ ኢልና፣ ከምቲ ዝበልናዮ ኸዓ ንግሆ ኮይኑ ንስራሕ ምስ ወፈርና፣ ኣብ መገዲ ዓጊቶም እታው ከሊኦምና፣ ደሓር ከብኪቦም ኣብ ሓደ ኮንሰንትሬሽን ካምፕ ኢኻ ክንብሎ፣ ኣብ ከምኡ እትዮምና ስጋብ ሰዓት 11 ዝኸውን ኣብኡ ዝወጽእ የለ ዝኣቱ። እወ፣ ነቶም ወታደራት ኣእትዮሞም፣ ነቶም ሲቪልያን ዝኾንና ግን ኣብ ሓደ ቦታ ኮፍ በሉ፣ እዚኣ ከይትትስኡ ኢሎምና። 11 ምስ ኮነ ሽዑ፣ ኣብ ሰሰፈርኩም ኪዱ፣ ከይትወጹ ካብ ቦታኹም ኢሎምና። ኣብ ቦታይ ከይደ፣ ኣብቲ ኣፍ ደገ ስራሐይ መሳርሕተይ ኣምሓሩ ረኺበ ከበኹ ጸኒሖምኒ። ኣነ ኸዓ ምስኦም ኮፍ ኢለ፣ እንታይ እዩ ሽግር ኢለ ሓቲተዮም፣ ነጊሮምኒ። እቲ ዝገርመኩም፣ ይበኽዩ ነይሮም። እቶም ኣምሓሩ? እቶም ኣምሓሩ ይበኽዩ እዮም ነይሮም። ሕጂ ሓደ ካብቶም ዝበኽዩ ዝነበሩ፣ ሓንቲ ናቱ ነፋሪት፣ ማለትሲ ናታ ክሩቺፍ እዩ፣ ናቱ እያ ማለት፣ በንዚና ድመልኣ፣ ተተበላሸወ ድዕርያ እንድዩ። በቃ ንዓኣ ዘኪሩስ እበኪ ነይሩ። ደሓር ከምዚ እንዲና ኮይንና፣ ነፈርትና ኩለን ተወዲኤን የለዋን፣ ሻዕብያ ኣትዮም ኣሕሪሮመን ንኹለን። ሎሚ ካብዘን ነፈርቲ እዚኤን ድሞታስ ኣሽሓት ሰባት ሞይቶም ተድኾኑ ምሓሸና ኢሉ እንዳበለ ይበኪ ነይሩ። ሕጂ ክበኪ ከሎ ኣነ ኸዓ ኣብ ቅድመይ ስለ ዝነበረ ምስ ረኣኽዎ ኣነ እውን ምስኡ ነቢዐ። ከተምስል ኢልካ? እወ፣ ነቢዐ ኣነ እውን። ተዋሲእኻ ማለት እዩ። እወ፣ ተዋሲኤ። እንታይ ይብለኒ እሞ፣ ሻዕብያ ድሞተ ሓደ ኣሎ እሞ ከይድካ ረአ፣ እዞም ዝኸዱ ዘለዉ ይብለኒ። እወ። ኣበይ ተልኮስ ኣለዉ፣ በቲ ኺድ ምስኣቶም ይብለኒ። ከምኡ ምስ በለኒ ሽዑ፣ እዋ፣ ክኸይድ፣ እወ፣ ተጠራጢረ። ምናልባት ገለ ነገር ኣብ ኣካላተይ፣ ኣብ ነፍሰይ ከይርኢ እሞ ከይፍዳሕ ፈሪሐ ከይደ። ምስ ከድኩ፣ ምስኣቶም እየ ድኸይድ ነይረ። ኣብቲ መንገዲ ዝዛረቦ ዘረባ ክትሰምዕ ከለኻ ዝገርም እዩ። ዘድንቖም እምበር፣ ዝጻረፎም ወይ ከምዚኦም ወይ ከምዚኦም ድብል ዋላ ሓደ ሰብ ኣይሰማዕኩን ሽዑ። ንኮማንዶና? እወ፣ ንኮማንዶ። ጽባሕ ድሕሪ ጽባሕሲ በቃ ኣየስፍሩናን እዮም፣ ክውድኡና እዮም፣ መጺኦም ኳ ጽባሕ ክወስዱና እዮም። ከምኡ እዮም ድብሉ ነይሮም እኮ። ኣብ ራዕዲ ኣትዮም? ራዕዲ ኣትዮም፣ ፈርፈር ኢሎም በቃ፣ እንታይ እሞ ትብሎም ትኽእል። ኣብ ወዲ ረጋሒት ከ? እምባይ መብራህቱ ወዲ ረጋሒት እወ። ርኢኻዮ ብዓይንኻ ኣብታ ዝወደቐላ? ብዓይነይ ርእየዮ። ብዓይነይ ርእየዮ። ዝወደቐሉ ቦታ ምልክት ጌርና ርኢናዮ። ኣወዳድቕኡ ኸ ከመይ ይመስል? ኣወዳድቕኡ በቃ ከምቲ ኣብታ መጽሓፍ ተሳኢልዋ ዘሎ፣ በቃ ወዲቑ ከሎ፣ ልክዕ ከምኣ እዩ ነይሩ። ካብኣ እዮም ባዕላቶም እዮም ስኢሎም እኮ። ከመይ ኢሉ ወዲቑ ነይሩ? እወ፣ ከምዚኣ ኢሉ ደቂሱ ከሎ ሓቲ። ባዕሎም ዝሰኣልዎ ስእሊ እንድዩ፣ እታ ናይ መጽሓፍ ዘሎ ርኢኻያ ኣለኻ? እወ። እሶም እዮም ስኢሎሞ፣ ደርጊ ስኢልዎ። እወ። ደርጊ እዮም ስኢሎሞ እኮ። ኣብ ዘረባኻ ግን፣ እወ። ኣቶ ተስፎም፣ ኮድ ጌታቸው፣ እወ። እዛ ንዛረበላ ዘለና ሕጂ ከም ቅርሲ ኮይና ኣብ ኤክስፖ ትርከብ ዘላ፣ ካብተን ሽዑ ዝተቓጸላ 33 ነፈርቲ ናይ ስርዓት ደርጊ ዝኾነት፣ እወ። እዛ ሕጂ ንዛረበላ ዘለና ኣብ ድሕሬና ዘላ፣ እወ። ከይተቓጸለት እንኮላ፣ ብጥዒታ እንኮላ ኣብቲ እዋንቲ ንኽትሪኣ ዕድል ረኺብካ ዶ ነይርካ? ቴክ ኦፍ ክትገብር ከላ እንተ ደይ ኮይና፣ ኣብ መን ክቐርብ ኣብኡ? ኣይንኸይድን ኢና እኮ። ብርሑቕ ማዕዶ ክትሪኣ ዶ ነይርካ? ብርሑቕ ዶ ኣብ ስርዓት? ምስላ እንታይ ይመስል ነይሩ? ሎሚ ከምዚ ኢላ ረሲሓ፣ ተጓዛዝያ፣ እቲ ክንፋ እውን እወ፣ ዘለዎ እቲ ሕብሪ፣ እቲ እንታይ ሕብሪ፣ ትመስል ነይራ ሽዑ? እዚ ሕብሪ እዚ እዩ። ሕጂ ሃሲሱ ብጸሓይን ብገለን እምበር፣ እወ። ብዙሕ ድሙቕ ኣይኮነን። ሃሳስ እዩ። ናይ ክሳይ መታን ከይክሸፋ፣ እወ። እቲ ቀለም ከምኡ እዩ። እቲ ናይተን ነፈርቲ ዓበይቲ ኮና ንኣሽቱ። ስለዚ ንሪኣ ነይርና። ላንድ ክትገብር ከላ ንሪኣ፣ ቴክ ኦፍ ክትገብር ከላ ኸዓ ንሪኣ። እንተ ደሎ ቀሪቡ ዋላ ሓደ ሰብ ኣብ ጥቓኣ ዝሪኣ የለን። ባዕላቶም ናይ ሩስያ ቴክኒሻናት፣ ናይ ሩስያ ወተሃደራት ኣብኡ ናቶም ገዛ ነይርዎም ኣብቲ ውሽጢ መዓስከር ሓይሊ ኣየር። እወ። እሳቶም ጥራይ እዮም ኣብቲ ቦታኣ ከይዶም። ንዓኹም ኣየቕርቡኹም ድዮም? መን ከቕርበና? ዋላ እቶም ኣምሓሩና ኣይቀርቡን እኮ እዮም። እሶም ባዕላቶም ናታቶም ኣሎ። ክትበርድ ከላ እዚኣ ነዳዲ ደመልኡላ፣ ሪማርክ ተለዋ ደዕርይዋ ባዕላቶም እዮም፣ እቶም ሩስያውያን እዮም። እወ። ስለዚ ሽዑ ንሳቶም እውን እኮ ኣብኡ ደቂሶም ነይሮም እዮም፣ እቶም ሩስያ። እቶም ወተሃደራት ናይ ኢትዮጵያ ኣብቲ መዓስከር ገዛ ነይርዎም። እቶም ኣብዚ ዝቕመጡ ዝነበሩ። እቶም ካልኦት ኣብ ዳህላክ ኮይኖም፣ ኣብ ኣስመራ ከዓኒ ንዳህላክ ሓደ ሓደ ስፔዛ ድዩ ዘድልዮም ነገር እዩ ክገብሩሎም፣ ተኣሽሙ ዝገብሩሎም ነበሩ፣ ኣብኡ ነይሮም እዮም። ስለዚ ሽዑ ንጽባሒቱ ጥራሓ ምስ ተረፈት፣ ካልእ ነፋሪት መጺኣ ወሲዳቶም ነቶም ወተሃደራት ናይ ሩስያ። ኢትዮጵያ ደኣ ኣበይ ክኸዱ? እሶም ደኣ ዝገብርዎ ጨኒቖም ኣብ ከምዚ መእተዊኦም ጠፊእዎም እዮም ውዒሎም። ምሸት ምስ ኮነ ሽዑ ሃዲሞም ኣብ ሬድዮ መሪና እንዳ ወተሃደራት ስለ ዝነበረ፣ እንዳ ዘመዶም፣ እንዳ ኣዕሩኽቶም፣ እንዳ ገለ እዮም ሓዲሮም። ክመጹና እዮም ከኣ ሎም ለይቲ ኢሎም ፈሪሆም። ጽቡቕ ኣቶ ተስፎም። ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ እዛ ንዛረበላ ዘለና ነፋሪት ሓንቲ ካብተን 33 ነፈርቲ ኣብ 84 21 ጉንበት ብጀጋኑ ኮማንዶና ካብ ዝተቓጸላ ሓንቲ ዝኾነት፣ ሕጂ ብኤክስፖ ከም ቅርሲ ኮይና ዘላ። ሎሚ ከምዚ ኢልካ ክትሪኣ ተራ ነገር ትመስል። ዝኸበርኩም ተኸታተልትና፣ ኣብ ውሽጣ ሓቒፋቶ ዘላ ሰነድ ታሪኽ ግን ንወለዶታት እውን ክዝከር ዝነብር ፍጻሜ ታሪኽ እዩ። ሕጂ ኤክስፖ ኢና ዘለና፣ ንሳ ድማ ካብ ኤርፖርት መጺኣ ነቲ ወለዶታት ኣብዚ ዝበጽሕ ዓመት መጸ ፈስቲቫል ኣብ ዝካየደሉ ዝነበረ እቲ ወለዶ ክመሃረላ፣ እቶም ህጻናት እውን ካብኣ ክመሃሩ፣ ኣብ ውሽጢ ኣትዮም እውን ክሰኣሉ፣ ታሪኽ እውን ክወርሱ ስለ ዘለዎም እያ መጺኣ ኣብዚ። ከም ንሪኣ ዘለና ግን ሕጂ ናብ እርጋን ገጻ ተብል ዘላ እያ እሞ፣ ኣቶ ተስፎም፣ ብዛዕባ እዚኣ ኣመልኪትካ ሕጂ እንታይ መልእኽቲ ተመሓላልፍ? እዛ ታሪኽ ዝኾነት፣ ኣካል ቅርሲ ዝኾነት ነፋሪት እዚኣ፣ ውክልና ናይቶም ቅያ 18 ደቃይቕ ዝኾነት ነፋሪት ኣብኣ ኣመልኪትካ እንታይ ትብል? ኣብ ኣተሓሕዛ ብቐጻልነታዊ እንታይ ክኸውን ኣሎ ትብል? እወ፣ እዚኣ ከምዚ ትብሎ ዘለኻ ቀላል ኣይኮነትን። ንኣብነት ሓይሊ ባሕሪ ኤርትራ ኣብ ፈንቅል ዝገበሮ ብፈጣናት ጀላቡ ገይሩ ዝሰርሖ ስራሕ፣ እተን ኣብቲ ግዜ እቲ ሽዑ ዝሳተፋ ዝነበራ ፈጣናት ጀላቡ ኣብ ናይ ቀይሕ ባሕሪ ቤተ መዘክር ብስርዓት ከቢረን ብኽብሪ ተቐሚጠን ንርእየን ኢና ክንከይድ ከለና። ኣብቲ ቤተ መዘክር ናይ ሰሜናዊ ቀይሕ ባሕሪ ኣብኡ ኣለዋ እተን ናይ ስርሒት ፈንቅል። በዓል ኣብርሃ ጽዮን፣ በዓል ገለ ካብ ዝዝክራ ንሳ ጥራይ ዝዝክራ፣ ነዛ ኣብርሃ ጽዮን ትብል ከይደ ስለ ዝነበርኩ ስለ ዝረኣኹዋ እሳ ዝክር። ስለዚ እዚኣ ከዓኒ እተን 33 ነፈርቲ፣ እተን 33 ነፈርቲ ሓመድ ክኾና ከለዋ፣ እዚኣ ግን ብኣካል ኣላ። ስለዚ ንኹለን ትውክል ትኸውን እየ ዝብላ ነዚኣ። ምክንያቱ ነዚኣ እውን ኣቓልቦ ተገይሩላ፣ ከምተን ኣብ ሰሜናዊ ቀይሕ ባሕሪ ዘለዋ ፈጣናት ጀላቡ ኣብቲ ስርሒት ናይ ፈንቅል ዝሰርሓ፣ እዚኣ እውን ንኤርትራውያን ኮማንዶ ወኪላ ባዕሎም ዘዕነውዋ ነፋሪት ስለ ዝኾነት፣ ኣብ ዝመጽእ ግዜ ኣብ ሙዚየም ናይ ኤርትራ ወይም ኣብ ቤተ መዘክር ናይ ኤርትራ ክኣትወሉ መገዲ ተደልዩ ክስራሕ ኣለዎ እየ ዝብል። ክሕሰበሉ ኣለዎ። ስለዚ ቀሊል ነገር ኣይኮነን፣ ታሪኻዊት እያ፣ መዘከርታ ኮይና ክትነብር ከኣ ክትክእል ኣለዋ። ዝኸበርኩም ተኸታተልቲ ኤርትርያን ሜድያ ኔትወርክ፣ ኣብ ዓለም እውን ንዓና ከም ኤርትራውያን ሓደ ተራ ነገር ክመስል ይኽእል ይኸውን እዩ እዚ ታሪኽ እዚ። ኣብ ዓለም ግን መዳርግቲ ዘይብሉ ታሪኽ እዩ። ኣብ ቅጽበታዊ ግዜ፣ ኣብ ቅያ 18 ደቃይቕ፣ 33 ነፈርቲ ናብ ሓሙኽሽቲ ዝቕይር ስርሒት ኣብ ዝኾነ ኩርናዕ ናይ ዓለም እውን ኣይተራእየን። ተራእዩ ትብሉና እንተኾንኩምን ምስክርነትኩም ወይ ትዕዝብትኹም ብመንገዲ እቲ መርበብ ሓበሬታና AMN ክትህቡና ትኽእሉ ኢኹም። እምበር ተጋዳላይ ህዝባዊ ግንባር ኣዝዩ ድንቅን መሓለፍያን ፍጻሜታት ናይ ታሪኽ እዩ ፈጺሙ። ብፍላይ ኣብዛ ንዛረበላ ዘለና ኣብ 1984 ናይ ጉንበት 21 ኣብ ዘውግሐ ለይቲ ማለት እዩ። ድንቅን መስተንክርን ፍጻሜታት ናይ ታሪኽ፣ 33 ነፈርቲ ውግእ ናብ ሓሙኽሽቲ ዝቐየረ ስርሒት ብኮማንዶና፣ ኮማንዶ ህዝባዊ ግንባር ማለት እዩ። ስለዚ ንወለዶታት ክተርፍ ተኾይኑ እቲ ታሪኽ ሕጂ እውን ተኸታተልቲ ኤርትርያን ሜድያ ኔትወርክ ንስኹምን ዘዝረኣየኩም ርእይቶታትን ስምዒታትን በቲ መርበብ ሓበሬታና ኤርትርያን ሜድያ ኔትወርክ ዝኾነ ርእይቶ ክትህቡ ትኽእሉ ኢኹም። ንኣቶ ተስፎም ሃብተሚካኤል ኮድ ጌታቸው ድማ ዝኾነ ሓበሬታ ክትህብዎ ትኽእሉ ኢኹም። ኣቶ ተስፎም ብውዱብ ዝሰርሕ ዝነበረ ኣብቲ እዋንቲ ብስውር ስርሒት ኣባል ኢሰፓ ኮይኑ ሓደ ካብቶም ልዑል ሱታፌ ዝነበሮ ምስ ህዝባዊ ግንባር እዩ ድማ ነሳ መዐወቲት ካርታ ነዘን 33 ነፈርቲ ውግእ ናብ ሓሙኽሽቲ ዝቐየረት ካርታ ስኢሉ ዝሰደደ ድማ ንሱ እዩ ኣቶ ተስፎም። ኣብ ቀዳማይ ክፋል ብዝርዝር ስለ ዘዕለልናሉ ንሱ ኢና ኣብኡ ዘየደሃብና ማለት እዩ። ሕጂ ብቐንዶ ዕላልና ኣብዛ ትከታተልዎ ዘለኹም ነፋሪት ስለ ዝኾነ ኣብ ኤክስፖ ትርከብ ተራ ነገር ትመስል። ዝኾነ በጻሒ ክበጽሓ እንከሎ ሎሚ ከም ተራ ነገር ትመስል። ኣብ ውሽጣ ኣብ ከርሳ ዘሎ ሰነድ ታሪክ ግን ኣዝዩ መሓለፍያ ፍጻሜታት ናይ ታሪክ እሞ ኩሉ ኤርትራዊ ግዱስ ኣድህቦ ክገብረላ እውን በዚ ኣጋጣሚ እዚ መልእኽትና ነመሓላልፍ ማለት እዩ። ኣቶ ተስፎም እሞ ናብ ምጥቕላል ገጽና ክንከይድ በዚ ኣጋጣሚ እዚ ምዚ ተላዒሉ ዘሎ ዛዕባ እናኽዝክር ምዛ ነፋሪት እዚኣ እውን እናኽዝክር እንታይ ዓይነት መልእኽታዊ ዋሕዚ ናብ ወለዶታት ኤርትራ ብሓፈሻ ድማ ናብ ኩሉ ተኸታታላይ AMN ተመሓላልፍ? እወ፣ እንታይ እዩ እቲ ነገር ከምቲ ክትብሎ ዝጸናሕኻ ቀሊል ነገር እዩ ዝመስል። እንተኾነ ግን እዚ ነጋሪ ዝተሳእኖ ታሪኽ ናይ ኤርትራ ከምኡ እንድዩ ዝበሃል። ነጋሪ ኣይተሳእነን፣ ነጋሪ ኣሎ። ብህይወት ከሎ ክገብሮ እናኸኣለ ከይነገሮ ይሓልፍ ስለ ዘሎ ነቲ ታሪኽ ዝሰርሐ ሰብ። እዋ። ሕጂ እውን እቲ ዘሎ ተሪፉ ዘሎ ብህይወት ኩሉ ዝሓለፎ መገዲ ክነግር ክኽእል ኣለዎ። ኣነ ደኣ እሞ እንታይ ኣለኒ? ኣነ እኮ ኣብ ውሽጢ ኣስመራ እየ እምበር፣ ኣብ በረኻ ከይደ ኮማንዶ ኣይተማሃርኩ፣ ወላ ሓንቲ ድፈልጦ ነገር ኣይነበረንን። ግን እቲ ዝግበር ዝነበረ ኩሉ ሓበሬታ ግን ብኾፈይ ኣብ ገዛይ ኮይነ ርኢ ድወዓልክዎ፣ ኣብ ስራሕ ከይደ ኸዓ እቲ ዝወዓልክዎ ጸጽሒፈ ንህዝባዊ ግንባር ምሰደላ። ህዝባዊ ግንባር ከኣ ካብኡ ተበጊሳ እንታይ ኣሎ ጽቡቕ እንታይ ኣሎ ሕማቕ እንዳፈለጠት ስጋዕ መወዳእታ ዓወት ጸኒሓ ተዓዊታትሉ ከኣኒ። ስለዚ እዚ እንዳበልኩ በቃ ወለዶታት ኤርትራ ታሪኽ ኣቦታቶም፣ ታሪኽ ኣዴታቶም፣ ታሪኽ ኣሕዋቶም ክፈልጡ ክኽእሉ ኣለዎም። ክፈልጡ እዮም። ተበጊሶምሉ እሰርሕሉ ኣለዉ። ንርኢ ኣለና፣ ንሕጎስ ኣለና። ሃገር ከላኸሉ፣ ሃገር ሃንጹ፣ ኩሉ ገብሩ ኣለዉ። ካብኦም ዝድለ ይግበር ኣሎ። ስለዚ ንሕና ዕድለኛታት ኢና። ደቅና እውን ናይ ኣቦታቶም፣ ናይ ኣዴታቶም፣ ናይ ኣሕዋቶም ወሪሶም ስለ ዘለዉ በቃ እዚ ውርሻ እዚ ክቕጽል ክኽእል ኣለዎ። ጽቡቕ ኣቶ ተስፎም። እወ። እሞ ንስኻ ሓደ ካብቶም ነዘን 33 ነፈርቲ ስርዓት ደርግ ናብ ሓሙኽሽቲ ዝቐየረ ስርሒት ነታ መዐወቲት ካርታ ዝሰደድካ ዜጋ ኢኻ እሞ እቲ እዋን እውን ኣብቲ ስርሒታት ብኮድ ጌታቸው ኢኻ ትፍለጥ ኣቶ ተስፎም ሃብተሚካኤል። ንወለዶታት እውን ክሓልፍ ኣለዎ፣ እቶም ሰራሕቲ ታሪኽ እውን በብግዜኡ ይሓልፉ ኣለዉ ኢልካና እሞ ንስኻ እውን ንባዕልኻ ኣብዚ እዋን እዚ ጥዕና እፈታተነካ ከም ዘሎ ኣብቲ ቀዳማይ ክፋል እውን ኣዕሊልካና ነርካ። እዋ። ሕጂ እውን ነብስኻ ይሳጺ ንሪኦ ኣለና እሞ እዋ። እንታይ ለውጥታት ትገብር ኣለኻ ኣብ ጥዕናኻ ኸ? ብኡ ኣቢልና እስከ ናብቲ ዕላልና መዛዘሚ ክንከይድ። ኩነታት ጥዕናኻ ኣብዚ እዋን እዚ ከመይ ኣሎ? ጥዕና በቃ ኣይከኣልኩን። ምኽንያቱ 2 ዓመት ገይረ ኣለኹ ካብ ስራሕ ጠጠው ካብ ዝብል። ምኽንያቱ ናይ ምንቅስቓስ ጉድለት ስለ ዘጋጠመኒ እዋ። ሰንኪለ ከዓ ስለ ዘለኹ፣ ዋ፣ እንታይ እሞ ክብል? ዋላ ሓንቲ ድብሎ ነገር የብለይን። ግን ብዝኾነ እግዚኣብሔር በቃ ዕድመ ሂቡኒ ኣሎ። ክሳዕ እታ ናይ መወዳእታ መዓልቲ ኣምላኽ ዝወስደኒ ከዓ በቃ እናተሓጎስኩ ከየማረርኩ እንዳመስገንኩ እየ ዝነብር ዘለኹ። እምበር ዋላ ሓንቲ ኣነ ጥዕናይ ብጣዕሚ ተኣሽሙ እየ ዘለኹ። ግን ጥዕና ይብለይን ኢለ ከዓ ደማርሮ ይብለን። ምኽንያቱ ኣነ ኣብዚ ዕድመ እዚ ብ1942 እየ ተወሊደ። ሕጂ ትማል ጉንበት ልክዕ 80 ዓመት ገይረ ኣለኹ ዕድመ። ካብዚ ንላዕሊ ሰብ እንታይ ይደሊ? እቲ ኣብ እግዚኣብሔር ዝፈቐደለይ 80 ዓመት በፂሐ ኣለኹ። ናይ ድሕሪ ሕጂ ከዓ ደሓን እግዚኣብሔር ፈልጥ እንዳበልኩ እየ። ስለዚ እዚ ወደሓንኩም። ሕራይ ኣቶ ተስፎም ሃብተ ሚካኤል ኮት ጌታቸው፣ ብስም ኩሎም ተኸታተልቲ ኤርትርያን ሜድያ ኔትወርክ ኣዚና ኢና ነመስግነካ። ልዑል ክብሪ ድማ ኣብ ልዕሌኻ ዘለና። ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ እሞ በዚ ኣጋጣሚ ድማ ንሕና ምሳኹም ኮይና ንኣቶ ተስፎም ሃብተ ሚካኤል ኮት ጌታቸው ሕጂ እውን ጥዕናን ዕድመን ንምነየሉ መታን፣ ንሕና ክሕሸና በዚ ክሳብ ዘሎ ዕድሚኡ እውን እቲ ታሪክ ከውሕዞ ማለት ከም ኩሎም ጀጋኑ ብጾት ተጋደልቲ ህዝባዊ ግንባር ማለት እዩ። ኩልና ጥዕና ንምነየሉ ማለት እዩ። ስለዚ ደጊምና ብስም ኩልኻትኩም ድማ ነዚ ካልኣይ ክፋል ዕዱምና ኮይኑ ነዛ ትከታተልዋ ጽናሕኹም ሓንቲ ካብተን ተረፍ ናይ 33 ዝተቓጸላ ነፈርቲ ኲናት ስርዓት ደርጊ ዝኾነት ሕጂ ኣብ ኤክስፖ ትርከብ። ንታሪኻ ንወለዶታት ክተርፍ ኣብ ኤክስፖ ኣምጺና ከዕልለና ዝጸንሐ ድማ፣ ደጊምና ብስም ኩልኻትኩም ተኸታተልቲ AMN ክብረት ሃበልና ንብል ኣቶ ተስፎም የቐንየልና። ተኸታተልቲ ኤርትርያን ሜድያ ኔትወርክ ድማ ብሕጂ እውን ጥዕና እናተመነና ኣቶ ተስፎም ዝተረፈና ነጥብታት ዝተረፋና ኩርናዓት እውን ስለ ዘለዋ ኣብ ኔዋይ እዋን ኣብ ቀጻሊ እዋን ብኻልእ ሳልሳይ ክፋል ትሕዝቶ ምስ ኣቶ ተስፎም ክንምለሰኩም ክንፍትን ኢና። ኩነታት ጥዕንኡ ኣብ ግምት ኣእቲና ማለት እዩ። ንሕጂ ግን ስለ ምክትታልኩም እናመስገና ኩልኹም ተኸታተልቲ ኤርትርያን ሜድያ ኔትወርክ ንትቡና ዘለኹም ኩሉ ሃነጽቲ ሓሳባትን ምክትታል ድማ ልዑል ክብሪ ዘለና ኣብ ልዕሌኹም ተኸታተልቲ ኤርትርያን ሜድያ ኔትወርክ። በዚ ድማ ዕላልና በዚ ንዛዝም። ምሳኻትኩም ጸናሕና ብምድላውን ብምቕራብ እዚ መደብ ምሳኻትኩም ጸናሕኹ ዮናስ ኣብርሃም እየ። ምስ ሰኣልተይ ፊት ንፊተይ ዘሎ ሚኪኤል ህዝቅያስ፣ ብጸጋማይ ዘሎ ካልኣይ ሰኣላይና ድማ ሓድጊ ተስፋ ሚካኤል ኢና። ክሳብ ከም ሎም ኣብ ዘዘለናዮ ሰላም ሰፉነ ቅነ። ንኹልና ተኸታተልቲ ኤርትርያን ሜድያ ኔትወርክ ኣዚና ኢና ነፍቅረኩም።